ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 29 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። በዓል ስልጣን ኣግራብን እንስሳ ዘገዳምን ዑደት ክኢላታት ወዲቡ። ኣብ ዝተፈላለያ ሃገራት ዝነብሩ ዜጋታት ንጥፈታት ህዝባዊ ዲፕሎማሲ ኣሰላሲሎም። መስመር ነፋሲት ደቀምሓረ መሰረታዊ ጽገና ይካየደሉ ኣሎ። ዘተ ሰላም ሶርያ ኣብ ከተማ ኣስታና ካዛኺስታን ይካየድ ኣሎ። ሓድሽ ምፍሕፋሕ ሩስያን ዩክረይንን ናብ ውግእ ከየምርሕ ተሰጊኡ። ኢራን ምምዕባል ዩራንየም ዳግማይ ክትጅምሮ ከም ትኽእል ኣጠንቂቓ። በዓል ስልጣን ኣግራብን እንስሳ ዘገዳምን ገስጋስ ዕቃበን ምስሳንን ሃብቲ ገረብን እንስሳ ዘገዳምን ንምዕዛብ ዑደት ወዲቡ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ኣዲብ ዓብዱ። በዓል ስልጣን ኣግራብን እንስሳ ዘገዳምን ልዕሊ 100 ክኢላታት ልምዓትን ቁጽጽርን ሃብቲ ገረብን እንስሳ ዘገዳምን ዝተሳተፎ ዑደት ካብ 19 ክሳብ 24 ሕዳር ወዲቡ። ቀንዲ ዕላማ ናይቲ ዑደት ኣብ በበይኑ ከባቢታት ሃገርና ዝካየድ ዘሎ ንጥፈታት ምቁጽጻርን ልምዓትን ሃብቲ ገረብን እንስሳ ዘገዳምን ንምዕዛብ፣ ሓድሕዳዊ ተመክሮ ንምልውዋጥ፣ ከምኡውን ኣብ መንጎ ኣባላት ናይ ስራሕ ስጥመት ንምሕያል ምዃኑ ኣብቲ በዓል ስልጣን ሓላፊ ጨንፈር ዕቃበን ልምዓትን ኣግራብ ኣቶ ሙሴ ሮቤል ንኤሪና ሓቢሩ። እቲ ቀንዲ ዕላማና ኣብተን ልምዓት ኣግራብ ዝግበረለን ቦታታት ንምብጻሕን እቲ በብዞብኡ ዝግበር ተመክሮ ዝተፈላለየ ስለ ዝኾነ፣ ኣብ ዞባ ጋሽ ባርካ ዘሎ ተመክሮ ካብ ዞባ ደቡብ፣ ኣብ ዞባ ደቡብ ዘሎ ካብ ዞባ ማእከል ዝተፈለየ ስለ ዝኾነ፣ ኣባላት ኣብ ኩለን ዞባታት ዘሎ ተመክሮ ንምቅሳምን እንታይ ይካየድ ኣሎ፣ ናይ ዞባኦም ጥራይ ምስ ፈልጡ፣ ኣብ ካልእ ዞባ ከ እንታይ ይግበር ኣሎ ክርእዩን ተመክሮ ክቀስሙን ንምግባር እዩ። እቶም ክኢላታት ብዘይካ ኣብ ዞባ ደቡባዊ ቀይሕ ባሕሪ፣ ኣብተን ካልኦት ሓሙሽተ ዞባታት ኣብ ዝርከብ ሕዛእትታት፣ መደበራት ፈልሲ፣ ናይ ምግራብ ቦታታት፣ ኣብያተ ትምህርቲ፣ ናይ እምነት ቦታታት፣ ዓበይቲ ዲጋታትን ካልእ ልምዓታዊ ቦታታትን ብምብጻሕ፣ ኣብ ነፍሲ ወከፍ ከባቢ ዘሎ ፍሉይ ተመክሮ ብቐረባ ክዕዘቡን እኹል ተመክሮ ክቐስሙን ከም ዝኸኣሉ ኣቶ ሙሴ ብተወሳኺ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ዑደት ብምንጽር ዕላምኡ ብምጥቃስ፣ ኣብ መንጎ ከባቢታት ዘሎ ፍልልይ ኣተሓሕዛ ብቐረባ ክዕዘቡ ከም ዝኸኣሉ ብምሕባር፣ ኣብ መጻኢ ንዘካይድዎ ንጥፈታት ዝሕግዝ ምንባሩ ኣረጋጊጾም። ምስ ተምሃርናዮ፣ ምስ ዝሰርሓሉ ነበርና፣ ምስ እሶም ዝኸድዎ ዝነበሩ ኣካይዳ ናብቲ ዝበለጸ ምዕባለ ወይ ከዓ እቲ ዝለዓለ ደረጃ ክንበጽሕ ተማሂርና ኣለና ማለት እዩ። ዝመጽእ ዘሎ መደባት፣ መደብ ናይ ምግራብ ዘሎ ይኹን ካልእ፣ ብሓንሳብ ኮንካ ሓደ ንጹርን ጽፉፍን ዝኾነ ስራሓት ንምክያድ እዩ እቲ ቀንዲ ናቱ ዕላማ ማለት እዩ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኤርትራ ኣቶ ኣብርሃ ጋርዛ ድማ፣ ንውልቃዊ ረብሕኦም ብምቕዳም ኣብ ልዕሊ ኣግራብን እንስሳ ዘገዳምን ዕንወት ዘውርዱ ዘለዉ ውልቀ ሰባት ካብ ተግባራቶም ክቑጠቡ ብምጽዋዕ፣ ህዝቢ እውን ነቲ ኣሉታዊ ተርእዮ ንምግታእ ምትሕብባሩ ከዕዝዝ ተማሕጺኑ። እንድሕር ገሪብና ዝናብ ክመጸና እዩ፣ ኩነታት ኣየር ክልወጥ እዩ፣ ኩሉ ነገር ክጥዕመና ክምችኣና ማለት እዩ። ህዝቢ ተርእዩ እዩ እዚ፣ ንሱ እዩ ዝሕልዎ፣ ንሕና ኣይኮንናን ንሕልዎ። ዝኾነ ነገር ዝግበርሲ ናይ ህዝቢ ሓላፍነት እዩ። ብፍላይ ምምሕዳር ከባቢታት እቲ ህዝቢ እንድሕሪ ነዚ ተኸታቲልዎ፣ ዝኾነ እቶም ሕማቕ ክገብሩ ዝኽእሉ ዕድል ኣይረኽቡን እዮም። ኣብ ዝተፈላለያ ሃገራት ዝነብሩ ዜጋታት ንጥፈታት ህዝባዊ ዲፕሎማሲ ኣሰላሲሎም። ጋዜጠኛና ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ሪፓብሊክ ደቡብ ሱዳን፣ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን፣ ሎዛን ስዊዘርላንድ፣ ከምኡውን ቦሎኛ ኢጣልያ ዝነብሩ ኤርትራውያን መደባት ህዝባዊ ዲፕሎማሲ ኣሰላሲላ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ምስ ሚኒስተር ጉዳያት ወጻኢ ሪፓብሊክ ደቡብ ሱዳን ኒያል ዴንግ ኒያል ተራኺቡ ኣብ ምምዕባል ክልተኣዊ ዝምድና ዘትዩ። ኣብቲ ርክብ፣ ሕውነታውን ታሪኻውን ዝምድና ክልቲኡ ህዝብታት ዝያዳ ንምምዕባል ክትግበሩ ኣብ ዘለዉ መደባት ኣተኲሮም ከም ዝዘተዩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ማሕበረኮም ኤርትራውያን ነበርቲ ኣንጎላ ብወገኖም፣ ተኣትዩ ዘሎ ሓድሽ መዋእል ሞሳ መላእ ህዝቢ ኤርትራን ህያብ ናይቶም ንስለ ናጽነትን ፍትሕን በጃ ዝሓለፉ ሰማእታትን ምዃኑ ብምግላጽ፣ ንመሰሰኒ ማዕከን ሕድሪ ሰማእታት ዝውዕል 6,565 ዶላር ኣበርኪታ። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡብ ኣፍሪቃን ኣቶ ሳልሕ ዑመር፣ ከምኡውን ኣቦ መንበራት ማሕበረ ኮማት ኤርትራውያን ነበርቲ ኣንጎላ፣ ዛምቢያን ዚምባብዌን በብወገኖም ብምኽንያት ምልዓል ኣብ ልዕሊ ኤርትራ ተስገዲዱ ዝጸንሐ እገዳታት ኣብ ዝገበርዎ ርክባት በቲ ውጽኢት ጽንዓትን መኸተን ህዝብን መንግስትን ኤርትራ ዝኾነ ዓወት ይሆንኦም ገሊጾም። ብኻልእ ወገን ድማ ኤርትራውያን ነበርቲ ከተማ ቦሎኛ ኢጣልያ ንምልዓል ዘይፍትሓዊ እገዳታት ብዝምልከት ኣብ ዘካየድዎ ጽምብል መኸተ ልምዓት ንምዕዋት ቅሩብነቶም ኣረጋጊጾም። እዚ ከምዚ ኢሉ እንከሎ ኮሚቴ ምሕጋዝ ጽጉማት ስድራ ስውኣት ኣብ ሎዛን ስዊዘርላንድ ኣብ መዓላ ስድራ ስውኣት ዝውዕል 10,000 ዶላር ከም ዘወፈዩ ካብ ሚኒስትሪ ዕዮን ሰብኣዊ ድሕነትን ዝበጽሐና ሓበሬታ ኣመልኪቱ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ንመድረኻዊ ሓላፍነት መንእሰያት ዘብርህ ሰሚናር ብ26 ሕዳር ኣብ ባረንቱ ኣካይዱ። ኣብቲ ንሰራሕተኛታት መንግስቲ ኣብ ንኡስ ዞባ ባረንቱ ዝሃቦ ሰሚናር ኣቶ ሳልሕ ተመዝጊቡ ዘሎ ዲፕሎማስያውን ፖለቲካውን ዓወታት ፍረ ልዑልን ውሕሉልን ጻዕርን ተወፋይነትን ህዝቢ ኤርትራን መሪሕነቱን ምዃኑ ብምሕባር፣ መንእሰያት ድልውነቶም ንዝቕጽል ናይ ልምዓትን ህንጸት ሃገርን መድረኽ ከረጋግጹ ኣዘኻኺሩ። ብቑዕን ውፉይን ዜጋ ምፍራይ መሰረታዊ ስለ ዝኾነ፣ ቀንዲ ኣተኩሮ ሃገራዊ መደባት ልምዓት ንህንጸትን መንእሰያት ማእከል ዝገበረ ምዃኑ ብምግላጽ ድማ፣ በብከባቢኡ ዝርከቡ መንእሰያት ኣብ መሰረታውያን መትከላትን ክብርታትን ሕብረተሰብና ተመርኪሶም ውዳቤታቶም ከደልድሉ ጸዊዑ። እዚ ከምዚ ኢሉ እንከሎ፣ ኣብዚ ተፈጢሩ ዘሎ ትስፉው መድረኽ መንእሰያት መደባት ልምዓት ብምዕዋት ብሩህ መጻኢኦም ንምውሓስ ብዝሓየለ ውዳቤ ክነጥፉ ከም ዝግባእ ኣብ ከተማ ተሰነይ ኣብ ዝተኻየደ ርክብ ተገሊጹ። ኣብ ሃማመተኤ ዞባ ጋሽ ባርካ ሓላፊ ፖለቲካዊ ውዳበ ኣቶ ማሪቆስ ግርማጽዮን ምስ ተምሃሮ ማእከላይን ካልኣይን ደረጃ ኣብ ዘካየዶ ርክብ፣ ኣብ ዝሓለፈ 20 ናይ ተጻብኦ ዓመታት ዝተኾልፈ መደባት ህንጸት ሃገርን ንምብርባር ንምድንፋዕን ውፉይ ጻዕሪ መንእሰያት ዝሓትት መዋእል ተኣትዩ ከም ዘሎ ኣብሪሁ። ኣብ ኣካዳሚያውን ሞያውን ትምህርቲ ዝግበር ዘሎ ወፍሪ ቀንዲ ዕላምኡ ምህናጽ ብቑዕ መንእሰይ እዩ ዝበለ ኣቶ ማሪቆስ፣ መንእሰያት ኣብ ነዚ ብግቡእ ተገንዚቦም ኣበርቲዖም ክጽዕሩ ኣተሓሳሲቡ። ኣብ ማሕበረ ቁጠባዊ ህይወት ነበርቲ ልዑል ኣገዳስነት ዘለዎ መስመር ነፋሲት ደቀምሓረ መሰረታዊ ጽገና ይካየደሉ ኣሎ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። መስመር ነፋሲት ደቀምሓረ ብማሽነሪታት ዝተሰነየ መሰረታዊ ጽገና ይግበረሉ ከም ዘሎ ወኪል ኤሪና ሓቢሩ። እዚ ብኩባንያ ሓፈሻዊ ህንጸትን ልምዓትን ቀይሕ ባሕሪ ዝሰላሰል ዘሎ ዕማም ምስፋሕን ምዕራይን ናይቲ መስመር፣ ምስራሕ ሓደስቲ ቢንቶታትን ምጽራግ ብድበት መሊኡ ዝጸንሐን ከም ዘጠቓልል ተፈሊጡ ኣሎ። ኣብቲ መስመር ማእቶታዊ ወፈራታት ዘካይዱ ዘለዉ ነበርቲ ለዓይተንን ማይ ሓባርን ንኡስ ዞባ ጊንዳዕ ንኣገዳስነት ናይቲ መስመር ኣብ ማሕበረ ቁጠባዊ ህይወቶም ብምጥቃስ ክሳብ ሙሉእ ብሙሉእ ዝዛዘም ተሳትፎኦም ቀጻሊ ምዃኑ ገሊጾም። ኣብቲ ጽርግያ ዝወርድ ውሕጅ ንምክልኻል ገረዲና ንምግባርን ዛላ ንምግባርን ዛላን ከትሪን። ካልኣይ ከኣ እዚ ፌሶ ወርድያ ዝበሃል በዚ ናይ ጽርግያ ኣብ ቢንቶ ዝእከብ ካብ ክልተ ገጻት ዝመጽእ ውሕጅ ኣብ ሓደ ቢንቶ ከም ዝኣቱ ንምግባር እዩ። እቲ ብዓቕሚ ነበርቲ ዝሰላሰል ዘሎ ዕማም ምዕራይ መንገዲ ውሕጅ፣ ምስራሕ ሓደሽቲ ካናለታት ከምኡውን ምፍዋስ ብፍግረ መሬት ዝተባሕጎጎ ቦታታት የጠቓልል። ብዘይካዚ ነበርቲ ለዓይተን 20 ኣጣል፣ ነበርቲ ነፋሲት 10 ኣጣል፣ ነበርቲ ማይ ሓባር ክልተ ከብትን ክልተ ኣጣልን፣ ኣመሓዳሪ ቤተ ክርስቲያን ኣቡነ ፊልጶስ ኣቦ ኣፈወርቂ ድማ ሰለስተ ጣዕዋ ነቶም ኣብቲ ስራሕ ተዋፊሮም ዘለዉ ከም ዘበርከቱ ወኪል ኤሪና ብተወሳኺ ሓቢሩ። ትካላት ወሃብቲ ኣገልግሎት ማዕረ ማዕረ እቲ ኣቕርቦት ንምምሕያሽ ዘካየድኦ ዘለዋ ጻዕሪ ዋጋታት እውን ሚዛናዊ ብምግባር ዕግበት ዓማዊል ከቐድማ ከም ዝግባእ ተሓቢሩ። ወከልቲ ኤሪና መሪሕ ተስፋይን ዓወድ መሓመድ ዓልን ንዝለኣኾ ትሕዝቶ ዳናይት ገብረሂወት ከተቕርቦ እያ። ትካላት ወሃብቲ ኣገልግሎት ዞባ ደቡብ ማዕረ ማዕረ እቲ ኣቕርቦት ንምምሕያሽ ዘካይድኦ ጻዕሪ ዝሓተኦ ዋጋታት እውን ሚዛኑ ዝሓለወ ክኸውን ጨንፈር ሚኒስትሪ ቱሪዝም ዞባ ደቡብ ኣዘኻኺሩ። ኣብቲ ጨንፈር ሓላፊ ፍቓድ ስራሕን ኢንስፔክሽንን ኣቶ ዮሃንስ ኣስገዶም ንኤሪና ኣብ ዝሃቦ ሓበሬታ፣ ኣቕርቦት ትካላት ወሃብቲ ኣገልግሎት ምምሕያሽ የርኢ ከም ዘሎ፣ ኣብ ዋጋታት ግና ገለ ውሑዳት ገዲፍካ ዝተገብረ ምትዕርራይ ስለ ዘየለ ዳግመ ግምት ክገብራሉ ተማሕጺኑ። ዝዓበየ መኽሰብ ዕግበት ዓሚል ምዃኑ ዝጠቐሰ ኣቶ ዮሃንስ፣ ካብ ቁሩብ ተገልጋላይ ኣአንጊድካ ብዙሕ መኽሰብ ክትሓፍስ ምድላይ፣ ብዙሕ ዓማዊል ኣአንጊድካ መጠነኛ መኽሰብ ዝሓሸ ኣማራጺ ስለ ዝኾነ፣ ወነንቲ ትካላት በዚ መሰረታዊ ኣምር ንግዲ ክነጥፉ ተማሕጺኑ። ተገልገልቲ ኣብ ዝሃብዎ ርእይቶ፣ ኣቕርቦት ወነንቲ ትካላት እናተመሓየሸ ይመጽእ እኳ እንተሎ፣ ኣብ ዋጋታት ግና ምቁጽጻርን ስጉምቲ ምውሳድን ከም ዘድሊ ገሊጾም። ወነንቲ ትካላት ብወገኖም፣ ኣብ ሃለኽቲ ነገራት ንዘሎ ምንካይ ዋጋታት ምርኩስ ብምግባር፣ ንዝጸንሐ ዋጋታት ኣጉዲሎም ከም ዘለዉ ብምብራህ፣ ኩነታት ሃለኽቲ በዚ ዘለዎ እንተቐጺሉ፣ ንሳቶም እውን ከጉድልዎ ምዃኖም ሓቢሮም። እዚ ከምዚ ኢሉ እንከሎ፣ ወነንቲ ንግዳውያን ትካላት ንኡስ ዞባ ናቕፋ ውዳበኦም ብምሕያል ሱታፌኦም ኣብ መደባት ልምዓት ከዕዝዙ ኣመሓዳሪ እቲ ንኡስ ዞባ ኣቶ ያዕቆብ እድሪስ ኣዘኻኺሩ። ምስ ወነንቲ ንግዳውያን ትካላት ኣብ ዝገበሮ ርክብ ኣቶ ያዕቆብ፣ ንትግባረ ዝተወጠኑ መደባት ብዘይ ናይ ሓባር ተሳትፎ ሸቶኦም ክወቕዑ ከም ዘይክእሉ ጠቒሱ፣ ተሳትፎኦም ዝያዳ ከዕዝዙ ጸዊዑ። ኣብ ንኡስ ዞባ ናቕፋ ኣስታት 270 ንግዳውያን ትካላት ኣለዋ። ኣብ ንኡስ ዞባ ዓዲ ዃላ ዝሰላሰል ዘሎ መደብ ትምህርቲ ንዓበይቲ ብዝበለጸ ኣድማዒ ንክኸውን ደግሲ መሃይምነት ንምክልኻል ብዕቱብ ክስራሕ ከም ዝግባእ ተገሊጹ። ሓላፊ ምክትታል ትምህርቲ ንዓበይቲ መምህር ብርሃነ ደብረጽዮን፣ ኩነታት መደብ ትምህርቲ ንዓበይቲ ንምግምጋም ኣብ ዝተኻየደ ኣኼባ፣ እቲ መደብ ጽቡቕ ውጽኢት ይርከቦ ከም ዘሎ፣ ኣብዚ ዓመት እዚ ድማ ኣብ 17 ነቑጣታት 842 ደቂ ኣንስትዮ ይሳተፋ ከም ዘለዋ ብምሕባር፣ ነቲ መደብ ንምዕዋትን ደግሲ መሃይምነት ንምክልኻልን ምትሕግጋዝ ምምሕዳራትን ሃገራውያን ማሕበራትን ክዓዝዝ ተላብዩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃቱ ብጊዲኡ፣ መሃይምነት ንምጥፋእ ብውህደት ኩለን ትካላት መንግስቲ ዝተኻየደ ጻዕሪ ውጽኢቱ ዝምስገን ምዃኑ ብምግላጽ፣ ተመዝጊቡ ዘሎ ዓወት ንምዕቃብን ኪንኡ ንምኻድን ዝሕግዙ ንጥፈታት ብዝለዓለ ክድፈኣሎም ከም ዝግባእ ሓቢሩ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ድማ፣ ብፍላይ ደቂ ኣንስትዮ ኣብ ተሳታፍነት ከይተሓጽራ ተወዳደርቲ ንክኾና ጻዕርታተን ከሐይላ፣ ደቂ ተባዕትዮ ድማ ተሳታፍነቶም ከዕዝዙ ብምዝኽኻር፣ ምምሕዳር ንኡስ ዞባ እጃሙ ከም ዝገብር ኣረጋጊጹ። ኣብ ንኡስ ዞባ ዓዲ ዃላ ኣብ 22 ምምሕዳራት ከባቢ ዝጥርነፋ 114 ዓድታት ኣለዋ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ብሩስያ፣ ቱርክን ኢራንን ተወዲቡ ንጉዳይ ሶርያ ሰላማዊ ፖለቲካዊ መዓልቦ ንምንዳይን ሰብኣዊ ድሕነት ንምሕላውን ዝዓለመ ዘተ፣ ካብ 28 ሕዳር ንመበል 11 ግዜኡ ኣብ ከተማ ኣስታና ካዛኺስታን ይካየድ ኣሎ። ወከልቲ መንግስቲ ሶርያን ተቃወምቲ ሓይልታትን እታ ሃገር ኣብቲ ዘተ ይሳተፉ ከም ዘለዉ ማዕከናት ዜና ኣቃሊሐን። እቲ ዘተ ሰላም ብግዳማውያን ምትእትታውን ጂኦፖለቲካዊ ረብሓታት ሓያላን ሃገራት ተናዊሑ ዘሎ ግጭት ሶርያ ሻምናይ ዓመቱ ኣብ ዘቑጸረሉ ኣጋጣሚ ይካየድ ብምህላው ዓቢ ኣገዳስነት ከም ዘለዎ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ካልኣይ ዛዕባ ናይቲ ዘተ ውሕስነት ናይቲ ኣብ ዝሓለፈ ወርሒ መስከረም ኣብ መንጎ ተቃወምቲ ሓይልታትን መንግስቲ ሶርያን ኣብ ዞባ ኢድሊብ ዝተበጽሐ ስምምዕ ሰላም ምርግጋጽ ከም ዝኸውን ወከልቲ ናይቲ ነቲ ዘተ ዝወደባ ሩስያ፣ ቱርክን ኢራንን ኣሚቶም። ኣብ ዝሓለፈ ወርሒ መስከረም ንሰፊሕ ክፋል ዞባ ኢድሊብ ዘጠቓልል ካብ ወተሃደራዊ ህላወን ተጻብኦታትን ነጻ ዞባ ክምስረት ሩስያን ቱርክን ድሕሪ ምስምምዐን ኣብቲ ከባቢ ተዛማዲ ሰላም ሰፊኑ ምጽንሑ ይግለጽ። በዚ ድማ ውሕስነት ካብ ወተሃደራዊ ህላወ ነጻ ዝኾነ ዞባ ንምርግጋጽ ዝብጻሕ ተወሳኺ ስምምዕ ኣብታ ብግጭት ዓንያን ዜጋታታ ኣደዳ ስደትን ምምዝባልን ኮይኖም ዘለዉ ሶርያ ዘላቒ ሰላም ኣብ ምምጻእ ልዑል ኣገዳስነት ከም ዘለዎ ይሕበር። ኣብ መንጎ ሩስያን ዩክሬንን ዝተፈጥረ ሓድሽ ምፍሕፋሕ ናብ ውግእ ከየምርሕ ፕሬዚደንት ዩክሬን ፔትሮ ፖሮሸንኮ ብ27 ሕዳር ኣጠንቂቑ። ሩስያ ኣብ ዶባት ክልቲአን ገዚፍ ሰራዊትን ኣጽዋርን ተጸግዕ ከም ዘላ ዝኸሰሰ ፕሬዚደንት ፖሮሸንኮ፣ እቲ ኩነታት ዝኸፍአ ኣንፈት ክሕዝ ከም ዝኽእል ብምሕባር፣ ማሕበረሰብ ዓለም ነቲ ወጥሪ ንምህዳእ ተርኡ ክጻወት ጸዊዑ። ፕሬዚደንት ዩክሬን ወሲኹ፣ ሃገራት ምዕራብ ኣብ ልዕሊ ሩስያ ተወሳኺ እገዳ ከጽድቓ እውን ሓቲቱ ኣሎ። ንመግለጺ ፕሬዚደንት ፖሮሸንኮ ብዝምልከት ዛጊት ዝኾነ መግለጺ ዘይሃበት ሩስያ፣ ዩክሬን ተካይዶ ከም ዘላ ንዝገለጸቶ ወተሃደራዊ ምንቅስቓስ ዘየናሕሲ መልሰ ግብሪ ክትህበሉ ከም ትኽእል ግን ኣቐዲማ ኣፍሊጣ እያ። እዚ ወተሃደራዊ ወጥሪ፣ ሩስያ ብ24 ሕዳር ናብ ማያዊ ግዝኣታ ከም እተጸግዓ ንዝጠቐሰተን ሰለስተ መራኽብ ዩክሬን ምስ 24 ሰራሕተኛታታ ድሕሪ ምሓዛ እዩ ተኸሲቱ። እዚ ከምዚ ኢሉ እንከሎ፣ ሩስያ S-400 ዝዓይነቱ ዝተራቐቐ ጸረ ሚሳይል ናብ ዶባት ክልቲአን ሃገራት ከተኽትት ከም ትኽእል ማዕከን ዜና ፕሬስ ቲቪ ንመግለጺ ሚኒስትሪ ምክልኻል እታ ሃገር ብምጥቃስ ኣቃሊሑ። በዚ ድማ እቲ ወጥሪ መሊሱ ክኸርር ከም ዝኽእል ወተሃደራውያን ተንተንቲ ስግኣቶም ይገልጹ። ብኻልእ ወገን፣ ፕሬዚደንት ኣሜሪካ ዶናልድ ትራምፕ ብሰንኪ እቲ ኩነታት ምስ ፕሬዚደንት ሩስያ ቭላድሚር ፑቲን ከካይዶ ወጢኑ ንዝነበረ ርክብ ከቋርጾ ከም ዝኽእል ኣሚቱ። ፕሬዚደንት ፑቲን ግና እቲ ርክብ ክካየድ ከም ዝኽእል ተስፍኡ ገሊጹ ኣሎ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ቭላድሚር ፑቲንን ጎኒ ጎኒ እቲ ካብ 30 ሕዳር ክሳብ 1 ታሕሳስ ኣብ ኣርጀንቲና ኣብ ዝቃናዕ ዋዕላ መራሕቲ ኣባል ሃገራት ጉጅለ 20 ክራኸቡ መደብ ከም ዘሎ ጸብጻባት ይጠቕሱ። ኢራን ድሕሪ እቲ ንኒውክሌሳዊ መደባታ ብዝምልከት ኣብ 2015 ዝተበጽሐ ስምምዕ ኣቋሪጻቶ ከም ዝጸንሐት ንዝገለጸቶ ምምዕባል ዩራኒየም ዳግማይ ክትጅምሮ ከም እትኽእል ኣጠንቂቓ። ኢራን ነዚ መጠንቀቕታ እዚ ተቕርብ ዘላ፣ ነቲ ስምምዕ ንምድሓን ብቻይና፣ ሩስያን ሃገራት ኤውሮጳዊ ሕብረትን ዝካየድ ዘሎ ምንቅስቓሳት ዘዕግብ ውጽኢት ትረኽበሉ ከም ዘየላ ብምግላጽ እያ። እቲ ስምምዕ ሰደድ ነዳዲ ኢራን ከውሕስ ስለ ዘይክእል፣ ይቕሬታ፣ እቲ ስምምዕ ሰደድ ነዳዲ ኢራን ከውሕስ ዘይክእል እንተኾይኑ፣ ብኡ ክትምእዘዝ ከም ዘይኮነት ዝሓበረት ኢራን፣ እተን ሃገራት ጽልዋ እገዳ ኣሜሪካ ንምጉዳል ክቀላጠፋ ኣዘኻኺራ። ካብቲ ስምምዕ ዝሰሓበት ኣሜሪካ፣ ንሰደድ ነዳዲ ኢራን ናብ ዜሮ ንምውራድ ዘኽእል እገዳታት ከተጽንዕ ምዃና እያ ተጠንቅቕ። ድሮ እውን ኣብ ዝሓለፈ ቀረባ ኣዋርሕ ተደጋጋሚ እገዳታት ከም ዘጽንዐት ጸብጻባት የረድኡ። ኤውሮጳዊ ሕብረት፣ ቻይና፣ ሩስያን ካልኦት ሃገራትን እቲ እገዳ ብዘየገድስ ካብታ ሃገር ከእትውኦ ንዝጸንሓ ነዳዲ ከም ዝቕጽሎ እየን ክሕብራ ጸኒሐን። ይኹን እምበር፣ ኢራን መብጽዓ ናይተን ሃገራት ትሕቲ ትጽቢታ ኮይኑ ከም ዘሎ ገሊጻ ኣላ። ብ28 ሕዳር ኣብ ሰሜናዊ ሸነኽ ቻይና ኣብ ጥቓ ፋብሪካ ቀመማት ብዘጋጠመ ነትጒ ብውሕዱ 22 ሰባት ሞይቶም። በቲ ኣብ ኣውራጃ ሄበይ ዝተኸስተ ሓደጋ ልዕሊ 20 ከም ዝቖሰሉን ብውሕዱ 50 መካይን ከም ተቓጸላን ሰብ መዚ ቻይና ሓቢሮም። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ እዮም እቶም ሰበ ስልጣን ዝገልጹ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ንሓድገኩም። ሰላም።